እግዚኣብሔር ይባረኽ። ኣምላኽ ይባርኩም፣ ኣምላኽ ይባርኩም። ጌታ ይባረኽ። ሎሚ ኣብ መልእክቲ ኤፌሶን ራብዓይ ምዕራፍ ካብ ቁጽሪ 1 ክሳብ 16 ዘሎ ነዚ ዓመት እዚ መምርሒ ኢና ክኸውን። ኣገልገልትና ካብኡ ተላዒሎም ከገልግሉና ዝብል ሓሳብ ኣብ ልበይ ኣሎ። ኣነ ክጅምር እየ፣ ካልኦት ከዓ ይኣምን ብኡ ክቕጽሉ። ኤፌሶን ራብዓይ ምዕራፍ ካብ ቁጽሪ 1 ክሳብ 16 ዘሎ ዓብዪ እዩ፣ በቃ ኣጸቢቑ ገፊሕ ኣርእስቲ እዩ። ዓብዪ እዩ። ኣምላኽ ይባረኽ። ኣብ ዓመት እውን ክትውድኦ ዘይትኽእል እዩ። ክንደይ ቁጽሪ እዩ ዘለዎ? 16 ቁጽሪ። ኣይገርመኩምን? ስለዚ መጽሓፍ ቅዱስ ክንዲ ምንታይ ዓብዪ ውቅያኖስ እዩ ማለት እዩ። ኧረ ካብ ውቅያኖስ ይዓቢ። ኣምላኽ ይባረኽ። ስለዚ ገለ ንሱ እንተ ደኣ ሒዝና ናይ ብሓቂ ክጠቕመና እዩ። ኣምላኽ ይባረኽ። ሕብረት ናብ ምልኣት ብጽሕና ክርስቶስ እያ እታ ዕላማኣ። ሕብረት እንታይ? ናብ ምንታይ? ናብ ምልኣት ብጽሕና ክርስቶስ ክንበጽሕ። እሳ እያ እታ መወዳእታ። ኣብኡ ምስ በጻሕና ኦቨር። ሓቀይ? ጎይታ ይባረኽ። ስለዚ ንእግዚኣብሔር ኣምላኽ የመስግኖ። እዛ ዕድል እዚኣ ስለ ዝረኸብኩ፣ ኣምላኽ ከዓ ንኹላህና ስለ ዝረዳእና። ሕብረት ናበይ? ናብ ምልኣት ክርስቶስ። በቃ ኣገዳስነት ሕብረት እንታይ ምዃኑ ኣብዚ ብዙሕ ተጻሒፉ ኣሎ። ምስ ሓበርካ ኢኻ ኩሉ ክትገብር ትኽእል። ኦኬ? ስእሊ ኣላትኒ፣ ሓንቲ ስእሊ እስኪ ኣውፅኡለይ እሞ። ገለ ስእልታት ኣለዉ። ቅድሚ ሕጂ ሪኦኩም ዝነበርኩ ስእልታት ኣሎ። ኣውፅኣለይ እሞኒ። እዚኣ ትዝክርዋ? እቲ ተሰኪሞሞ ዘለዉ ክንዲ ምንታይ እዩ? ክንዲ ምንታይ እዩ ተሰኪሞሞ ዘለዉ? ትሪኦ ኣለኹም? ዝገርም ኣይኮነን? ሓደ ኻ እንታይ ይብል ኣሎ? በቲ ኣርከብኩ፣ መጻኹ፣ ሓገዝኩም ይብል ኣሎ። ኣይኮነን? ኦኬ። ኣርባዕተ ሒ እንዳበሉ ተሰኪሞሞ ከዱ ኣለዉ። እቲ ዝኸድሉ ዘለዉ ኻ ጥጡሕ መንገዲ እውን ኣይኮነን። ጥጡሕ መንገዲ ኣይኮነን። ትሪእዎ ኣለኹም? ብዙሕ ምውራድ፣ ብዙሕ ምድያብ ኣለዎ። ግን እቲ ኸ ኣርከብኩ ይብል ኣሎ። ካልኦት እውን ክመፁ እዮም፣ ኣርከብኩ ክብሉ እዮም። እቲ ዕላማ እንታይ እዩ? ሕብረት እዩ፣ ኣይኮነን? ሓቢርካ እንታይ ምግባር? ነቲ ዘይከኣል ዝመስል ነገር እንታይ ምግባር? ከም ዝከኣል ምግባር። ኣብቲ ሕብረት እግዚኣብሔር ኣምላኽ ዘለዎ፣ ኣብቲ ሓድነትና እዩ መንፈስ ቅዱስ ዝሰርሕ። ሓቂ? ያ። እዚኣቶም እኮ እግዚኣብሔር በቲ ዝሃቦም ፍጥረታዊ ኣእምሮ እዚ ክገብሩ ካብ ከኣሉ፣ እዚ ኸ እንታይ እዩ? ትሪኦ ኣለኹም? ጸድፊ ዶ ትሪእዎ ኣለኹም? ጸድፊ ዶ ረኣየኩም ኣሎ? ካብቲ ሓደ ሲ ናብቲ ሓደ ከመይ ገይሮም ከዱ ኣለዉ? ዝገርም ኣይኮነን? ያ፣ ኣነ ንስኹምን ብሪጅ ክንሰርሕ ክንደይ መከራ ንረክብ ኣይኮነን? ክንደይ ዓመታት ውዳልና። እዚኦም ግና እግዚኣብሔር ኣምላኽ ዝሃቦም ዓብዪ ክሳይ ነው። ህያብ እንድዩ። ቡም፣ ቡም፣ ቡም። ኣይገርመኩምን? ካልእ ኣሎ ኣብዚ ኸዓ። እዚ እንትዝክርዎ ኢኹም ምሽ? ዕላማኦም ሓንቲ እንታይ እያ? ነታ ዕምባባ እንታይ ክገብርዋ እዮም? ክመጽእዎ እዮም። ሓቂ ደሊ ዘለዉ? ይመጽእዎ ኣለዉ ኸዓ። ግን እቲ ተሓዝ ዘሎ፣ ሄይ ኣይበለን ምሽ? ተበላጺ ኣይበለን። ከምኡ እኮ ጸገምና፣ ከምኡ እንዲ ጸገምና ኣይኮነን። ያ፣ ናይ ደቂ ሰባት ጸገም እዚ እዩ። ኣነ፣ ምሽ? ኣነ። ብጀካይስ ካልእ ኣይሃሉ። ያ፣ ኣምላኽ ርዳእና፣ ምሽ? ኣብዛ ዓመት እዚኣ፣ እዚኣ በኹር ትንሳኤ ኮይናሃልና፣ ብሓቂ ተሲእና፣ እግዚኣብሔር ኣምላኽ ረዲኡና፣ እንታይ ንገብር ዘደሊ ዘለኹ፣ ተተሓሒዝና ኢድ ንኢድ ናብቲ ሕብረት፣ ወይ ከዓ ናብቲ ምልኣት በጽሕና፣ ክንበጽሕ እንታይ ንገብር? ክንቃለስ እዩ ኣምላኽ ባረኽ። እዚ እዩ ድሌትና። እታ ሎሚ ክዛረበላ ደልየ ዘለኹ ጥቕሲ ቀንዲ ኣብ ምዕራፍ 4 ቁጽሪ 3 ዘላ እያ። ንሳ ኸ እንታይ ትብል ኣላ? ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ? ተጋደሉ። ኣይገርመኩምን? ሕብረት እንታይ ማለት እዩ? ቀሊል ነገር ኣይኮነን ማለት እዩ። ኣይኮነን? ጳውሎስ ካብ ዝሪኦ ዘሎ፣ እቲ ዝዛረቦ ዘሎ መንፈስ ኣምላኽ ዝመልኦ ሰብኣይ እንታይ ኢሉ ኣሎ? ተጋደሉ። ሕጂ ከመይ ጌርና ኢና ንጋደል ኣብ ዝብል ሓሳብካ ክንከይድ ኢና። ኣምላኽ ይባረክ። ጎይታ ሰማይ፣ ጎይታ ምድሪ፣ ኣምላኽ ኩሉ ዘለኣለም፣ በዓል ስልጣን፣ ኣብ ኩሉ ቦታ ትርከብ፣ ኩሉ ክትገብር ክእለት ዘለካ፣ ነመስግነካ ኣለና። እግዚኣብሔር ኣምላኸይ፣ ሕጂ በዚ እዋን እዚኣ ንባርያኻ ጸጋ ተብዝሓሉ፣ ምግላጽ እውን እግዚኣብሔር ክትህቦ እጽሊ ኣለኹ። ብኢየሱስ ክርስቶስ ስም ናትካ ዝኾነ ነገር ክንሰምዕ፣ ትንቢታዊ ዝኾነ ነገር እግዚኣብሔር ኣምላኸይ ሓሳብ ኣብ ልብና ኣብ ነፍሲ ወከፍና ክኣቱስ እግዚኣብሔር ኣምላኽ ጎይታ ሰራዊት ኣቦየ ምግላጽ ቃልካ ሃበና። ስም ኢየሱስ ክርስቶስ ሓሳብ ሰብ፣ ጥበብ ሰብ፣ ድሌት ሰብ እግዚኣብሔር ኣምላኽ ኣይኽበር፣ ንስኻ ጥራሕ ንበይንኻ ክበር። ብኢየሱስ ክርስቶስ ስም ኣሜን። ያ እግዚኣብሔር ኣምላኽ ይባረኽ። እምበረይ እዘን ስእልታት ርኢኹምለይ ኣለኹም ኣይኮነን? ክዝክርዎን ተስፋ ገብር። ኣነ እንታይ ሓስብ ቀንየ መስለኩም? ሓንቲ መዓልቲ ወላ ን10 ደቂቕ ኣምላኽ የለኖ ጻጸ ክኸውን ዕድል እንተትበኒ ኢለ ሓሲበ። ምክንያቱ ሲ ከመይ እዮም ዝሓስቡ ነው? ኣተሓሳስቦም እኮ እዩ ዘይተረድኣኒ። እቲ ዘገርም ግና እቲ ህዋ ክጽሮ ዘይክእል ህያው ወዲ ኣምላኽ እንታይ ኮነ መስለኩም? መጺኡስ ንዓይ ንዓኹም መሲሉ። ዘገርም ነገር ኣይኮነን? ሕጂ መንነትና ዝፈልጥ ኣምላኽ ኢና ነገልግል ማለት እዩ። ዘገርም እዩ። ኣነ ጻጸ ክኾኑ እሞ እንታይ ይሓስቡ፣ እንታይ ይደልዩ፣ ከምኡ ተመንየ። ናይ ብሓቂ ኮፍ ኢለ ዝሓስብ ነይረ ነው። እንታይ እዮም ዝሓስቡ ዘለዉ? ከመይ ገይሮም እዮም ብሓደ ክዓዩ ዝኽእሉ ዘለዉ እንዳበልኩ ይሓስብ ነይረ እሞ፣ እዚ ሓሳብ እዚ ክርድኣኒ ሲ ኣምላኽ ወላ ን10 ደቂቕ ጻጸ ኮይኑ እንተዝምለስ፣ ጻጸ እኳ ክኾነ ደልኒ፣ ግን ጻጸ ኮይኑ ዝምለስ። ምክንያቱ እንታይ መስለኩም? እቲ እግዚኣብሔር ዝፈጠረካ ንሱ፣ ኣምላኽ ዝገበረካ ንሱ ኢኻ፣ ንሱ ኢኻ ክትከውን ዘለካ። እንተዘይኮነ ግን ኣነ ነቲ ሓደ፣ ንስኻ ነቲ ሓደ እንተ ደሊኻ ኣይከውንን እዩ። ክንዛረበሉ ኢና። ኣይሰርሕን እዩ። ኣይሰርሕን እዩ። ኣምላኽ ይባረኽ። ስለዚ ሕብረት ንምንታይ ይፍጠር? ንምንታይ ሕብረት ዝፍጠር? ተሓጋጊዝካ ንሓደ ዕላማ፣ ሓደ ዕላማ እንታይ? ሓደ ሽቶ፣ ሓደ ጎል ክህልወካ እዩ፣ ኣይኮነ? ያ፣ ኣብ ሓደ ነገር ክትበጽሕ ሕብረት ዝፍጠር። ንሕበር፣ ንሕበር ኢልካ ስልካ ሸኩን ኮለል ክትብል ኣይኮንካን። ሓቢርካ ሓደ ነገር ክትገብሮ ዝደሊ ነገር ኣሎ፣ ክትበጽሖ ዝደሊ ነገር ኣሎ ማለት። ስለዚ ሕብረት እዚ እዩ ዕላምኡ። ንዓይን ንዓኻትኩምን ግና ሕብረት እንታይ የድልየና እንተ ኢልኩምኒ፣ ንኽንዓቢ። ኣምላኽ ይባረኽ። ንኽንዓቢ። ናበይ ገጽና? ናብ ክርስቶስ ገጽና። ምክንያቱ ኣብኡ ምስ በጻሕና፣ mission is over፣ ተወዲኡ። ኣምላኽ ይባረኽ። ሽዑ ምስ ክርስቶስ ኮይንና እንታይ ክንገብር ኢና መስለኩም? ክንሕጎስ ኢና። ሓደ መዓልቲ ኣብዚ ፓርኪንግ ሎት በቃ እንዳዞርኩ ይጽሊ ነይረ እሞ ስኢለ። ዳሕራይ እዚኣ ሓንቲ ጥቕሲ ኣብ ቀዳማይ ቆሮንቶስ 6 ምዕራፍ ዘላ ጥቕሲ፣ ንመላእኽቲ ከም ትፈርዶም ዶ ኣይትፈልጦም ትብል ጥቕሲ የስተንትን ነይረ እሞ፣ ድሓር እንታይ ትዝ ኢሉኒ? ሓደ መዓልቲ ኢሉ፣ እቲ ከሳሲ ሓውካ እንታይ ክኸውን ዝብል ጥቕሲ መጺኡ? ክድርበ እዩ። ኣነ ኸ እንታይ ትሰምዕኒ መስለኩም? ምስ የሱስ ኣብ ጎኑ ኮይነ፣ በዚ ወገን እየ ንርእሰይ ገይራ ኮይነስ ክሪኦ ከለኹ፣ በቃ ክድርባ ከለኹ፣ ሃሌሉያ ክብል ከለኹ፣ ኣምላኽ ባረኽ። ከሳሲ የሎን ድሕሪኡ። ኣይገርመኩምን? እዚ እዩ እቲ ክሳይ። ኣብኡ ኢና ክንበጽሕ። ሓጎስና ሙሉእ ክኸውን እዩ። ኣምላኽ ባረኽ። ኣበይ? ኣብ የሱስ ምስ በጻሕና። እሱ እዩ እቲ ተስፋና በቃ። ስለዚ እዛ ዓመት እዚኣ እዚ ኢና በቃ፣ ናብዚ ኢና ኩላና ተረባሪብና እንታይ ንገብር ኢና? ናብቲ ሕብረት፣ ናብቲ ሓሳብ ኣምላኽ፣ ናብቲ ፍቓድ ኣምላኽ፣ ናብቲ ድሌት ኣምላኽ ከመይ ጌርና ከም ንኣቱ ጥራሕ ኢና ክንሓስብ። ኣምላኽ ይባረኽ። እዚ እቲ ድሌትና። ጎይታ ይባረኽ። እንታይ ክንገብር? ነፍሲ ወከፍና ሓደ እኳ ከይተረፈስ ናብቲ ምልኣት ክርስቶስ ንበጽሕ። እዚ እቲ ናይ እግዚኣብሔር ሓሳብ። ሕብረት እንታይ ይሓትት? ንክትሓብር እንታይ ይሓትት? ፍቓድ ይሓትት። ሓቀይ? ሓቀይ እንዲ? ፍቓድ ይሓትት። ኣነ ነዛ ሓብተይ ብሓንሳብ ንኺድ ተበልናሲ ክንከይድ ንኽእል ሕብረት ዘይብልና? ንሳ ንምዕራብ ኣነ ኸ እንታይ ንምስራቕ ኢና ክንከይድ ማለት እዩ ኣይኮነን? ወይ ከዓ እንዳተጨቃጨቕና ኣይ፣ ኣብኡ ኢና ንበጽሕ ኢና። ሕብረት ዘይብሉ ጭቕጭቕ ከማን የለን። ጭቕጭቕ እንተሎ ሕብረት ኣሎ ማለት እዩ። ሓቀይ? ያ። ሓቀይ እንዴ? ነዞም ዝምርዓዉ ዝብሎም እንታይ እዩ? እቲ ባእሲ ጸሊኤ እየ ዝብለኒ ሰብ እንተረኺበ እንታይ ብሎ መስለኩም? ጽቡቕቲ ይብል ኣነ ኸኣ። ትባእሱ ኣለኹም ጽቡቕ ነገር እዩ። ምክንያቱም ዘይትባእሲ ዳ ኾንካ፣ ወላ ሓንቲ እንታይ ፍቕሪ ኣለካ ደኣ? ምስ ሓላፍ መንገዲ ትባእስ ኢኻ። እንተ ደኣ ርእስኻ ዝሓመምካ ማለት እዩ። ርእሱ ዝሓመመ ሰብ እዩ፣ ሓቀይ ዶ? ምስ ሓላፍ መንገዲ ዝባእስ። ስለዚ ኣብ ሓዳር ጭቕጭቕ እንተ ደኣ ኣሎ ኮይኑ እንታይ ማለት እዩ? ግና ክሳዕ ምቅታል ግና ኣይትብጽሑ። ሲምፕል ሓቀይ? እቲ ሓደ ጸገምና እንታይ ይመስለኩም? እቲ ጸገምና እንታይ ይመስለኩም? ኣብቲ ክስታይ፣ ኣብቲ ንፋቐር እንዲና፣ ጸቢቕና ንፋቐር ምሽ? ኣብቲ ፍቕርና ግና እንታይ መስለኩም? ኣነ ንዳዊት እንታይ ገብረሉ መስለኩም? ቁመቱ ከማይ፣ ኣካይዱ ከማይ፣ ኣጠማምቱ ከማይ፣ ኩሉ፣ ኩሉ። ኣጋ፣ ኣትፍራሕ ጃኻ። እንታይ ኣጠማምቱ ክሳይ ኮይኑ፣ እንታይ ዝመጸኒ ዘሎ ፈሪሀ? ለሃባራ። ኣነ ንዳዊት ክልውጥ እንተ ደኣ ተቓሊሰ፣ ዕድመ ይኩዳእ እዩ። እቲ ዝልውጥ ግና ሓደ እዩ። መን ንሱ? መንፈስ ቅዱስ ኣምላኽ ባረኽ። ማለት ጎይታ እኮ ደቀ መዛሙርቲ ነይሮም በብዓይነቶም። ደቂ ዘብዴዎስ ፈደይቲ ሕነ እዮም። ሕነ ምፍዳይ ፈትዉ ኣይኮን? ንሰማርያ ምስ ከዱ ዝገበሩ ትዝክርዎ እንዲኹም። ጴጥሮስ እንታይ? ህዉኽ እዩ። ከምዚ ኸማይ እዩ። ቶማስ እንታይ? ተጠራጣራይ እዩ። ወዘተ ወዘተ በብዓይነቶም ኩሎም። መንፈስ ቅዱስ ግና ምስ መጸ እንታይ ገይሮም? ንኩሎም ጭፍልቕ ኣቢሉ ናብ ሓደ ዕላማ፣ ናብ ሓደ ሓሳብ እንታይ ገይሮም መስለኩም? እትዎም። ስለዚ ኣነ ንዳዊት ክልውጥ ክቃለስ የብለይን። ክቕበሎ ግና ይግብኣኒ። ይቕበሎ፣ እንደገና ኸ እንታይ ክኸውን? ምስኡ ኮይነ ክኸይድ እንታይ ገብር? ይውስን። ኣምላኽ ይባረኽ። ክነግረኩም መቸስ ኩሉ ግዜ ብዛዕባ ሰበይትኻ ትዛረብ ኢልኩም ኢላ እንዳኸሰስኩም እምበሪ ክዛረብ። ሕጂ እውን ክዛረብ። To be exact፣ 50 ዓመትን 4 ወርሕን ቆጺረ። ባእስና ካብ ዝጅምር ማለት እዩ። ኣይገርመኩምን? ባእስና ካብ ዝጅምር። ድሓር እቲ ቃልሲ እንታይ እዩ? ኩሉ ግዜ ኣነ ንዓ ክልውጥ እዩ። ክትሕርቆ ዘይትኽእል ሰብ እንተ ደኣ ኣሎ ኮይኑ ግና ንመን ይመስለኩም? ድኸም ኢሉካ ዝብለካ ስኢሉ ድኸም ኢሉካ እዩ እምበሪ ዝብል ሰብ ኣሎ ምሽ? ኣጋጥመኩም ፈልጥ ኣሎ? ኣነ ክትሓርቕ እንዲ ብዙሕ ዝፀር ኣይሕርቃን ግና። መን እዩ ዝደክም? እዋ። I'm sure ንሳ እውን እንታይ ፈቲና ኣላ ማለት ክልውጠኒ፣ ከምኣ ክትገብረኒ ካብ ብዙሕ ተቓሊሳ ኣላ። ግን እዚ ኩሉ ዓመት ኣይ፣ ኣለና ብሓንሳብ፣ ጎይታ ይባረኽ። እቲ መሰረት ዝኾነ፣ እቲ ማእሰር ኩሉ ዝኾነ ክርስቶስ ስለ ዝኾነ፣ ስለ ዝሓዘና፣ ንዕኡ እንዳጠመትና፣ ንዕኡ እንዳጠመትና። ኖ፣ ኖ፣ ብዓቕምና ኣይኮነን፣ እመኑኒ፣ ኣይከኣለኒ። ሕጂ እንታይ ገይረ መስለኩም? ኣነ ጉቦ ክኸፍል ደልየ። ኣስመራ ምስ ከደስ ነዚ ገዛ እንታይ እሞ ክብለኩም እየ? ውሽጡ ኩሉ ኣጽርይ ኣቢለ፣ ንኩሉ ኣብ ቦሶ ገይረ፣ እ? ክትመጽእ ከለኻ ካብ ኤርፖርት ክቕበላ ከለኹ ኣነ ኸዓ ምጽእ ኢላ ጽቡቕ መግቢ ክሰርሕ ኢላ፣ ክትበልዕ ኣለዋ ኢለ ጽቡቕ መግቢ ሰሪሐ፣ ኩሉ ኣብ ቦሶ ገይረ፣ ዕምባባ ገዚአ ኣብ ገዛ ኣቐሚጠ፣ እንታይ እሞ ክብለኩም እየ? ሳርፕራይዝ ገብራ እንዴ ሓሲበ? እዎ፣ ሓሲበ። ድሕሪ ሕጂ፣ ተመኽሮ፣ እዚ ክሳይ ኣሎ፣ ማይ ውዑይ ገለ መለ፣ እዚ ጅኩዚ ዝበሃል ገለ ከምኡ ትብሉ፣ ኩሉ ኣዳልየ፣ ኩሉ ተመ ዘየዳለኹ ኣሎ፣ ኩሉ ዘይገበርኩ ነገር የለን። ያ፣ ኧረ ካልእ ካልእ ብዙሕ ነገር ነገረ። ያ። ሕጂ እንታይ ዕላማ እንታይ እዩ? እንታይ ዕላማይ? ጉቦ እንዴ ዝኸፍል ዘሎ ሓቀይ? ብጉቦ ገይረ እንታይ ገብራ መስለኩም? ንዓይ ክሰምዓኒ እሞ ከምቲ ኣነ ዝደለኹ ክትከውን፣ ኣነ ክትከውን ደልየ እያ። ኣይከኣለን እዩ ግን ኣገርመኩም ነገር። ኣብ ሳልስቲ ከይጸናሕና፣ ሳልስቲ ከይጸናሕና ዘረባ መጺኡ ማለት እዩ። እዚ በይ ጌርካዮ፣ እዚ በይ ጌርክዮ፣ ነገራ መጺኡ ኣይኮነን? ዝገርም ነገር ኣይኮነን? ንሓደ ሰብ 50 ዓመት ሙሉእ፣ ልዕሊ 50 ዓመት ተቓሊስካ እንተ ደኣ ክትልውጦ ዘይትኽእል ኮንካ፣ ኣይትጋገ። ንስኻ ኢኻ ትልወጥ ዘለካ፣ ጽቡቕ ኣለኻ። ኣምላኽ ባርካ። ንስኻ ኢኻ ትልወጥ ዘለካ። ራይት? ያ፣ ነቲ ሰብ ከምቲ ዘለዎ ተቐቢልካ፣ ከመይ ኢልካ ከምኡ ከም ትነብር። ግና እንተ ደኣ ገለ ጸገም ርኢኻሉ ግና መንፈስ ቅዱስ እዩ ዝልውጥ። ኣምላኽ ባረኽ። ንሱ ምስ መጸ ንኹሉ ነገር ዝዕሪ ኣምላኽ ኣሎ። ብጉቦ ኣይትገብራ፣ ብወዲ ገለ ሃብ፣ ወላ ብምሃብ፣ ወላ ወርቅታት ተትገዝእ ኣይሰርሕን እዩ። ፈቲና ኢና፣ ኩሉ ኣይሰርሕን እዩ። እቲ ዝሰርሕ ግና ሓደ ነገር ተረዲኒ ኣሎ። እቲ ህያው ዝኾነ ኣብ ውሽጠይ ኮይኑ ዝሰርሕ መንፈስ ኣምላኽ መጸ ግና ንኹሉ እንታይ ገብሮ? ይገላብጦ ማለት እዩ። ኣይትድከሙ፣ ንሰብ ክትልውጡ ኢልኩም ኣይትድከሙ። ከመይ ጌርኩም ምስ ሰብ ከም ትነብሩ መንፈስ ቅዱስ ከኣ ንኻ ኣብኡ ከመይ ጌሩ ከም ዝዓይን ንዕኡ ዝኸውን ጸጋ እግዚኣብሔር ከኣ ክህቦ እንታይ ግበሩ መስለኩም? ተቓለሱ፣ ተንበርከኹ ንኣምላኽ። ብእውነት ሕብረት ከም ዝኣምሰለ ክሳይ ኣሎ ማለት እዩ። ያ፣ ህይወትና ዝውዳእ ዘሎ ነፍለኩም። ኣነ ንዳዊት ክልውጥ፣ ዳዊት ንዓይ ክልውጥ ኣይከውንን እዩ። እግዚኣብሔር ነፍሲ ወከፍና ካራክተርስ እዩ ገይሩ ፈጢሩና። We are actors ኣብዚ መሬት እዚ። ኣክተርስ ኢና። ጎይታ ይባረኽ። ሞኖቶኖስ ነገር እግዚኣብሔር ሓደ ዝዓይነቱ ነገር ብኣሰምብሊ ላይን ዝስራሕ ኣይኮንና ንሕና። We are all different። በበይንና ዩኒክ ዝኾንና ፍጥረት ኢና። እግዚኣብሔር ኣምላኽ ይባረኽ። በበይንና ከም ዘለና እዩ እግዚኣብሔር ዝፈትወና። ሕብረት ከም ዝኣምሰለ እዩ። ተኻኢልካ ምኻድ፣ ዘይምጭክኻን ብእውነት። ምስ ተሰኣና እኮ ብጣዕሚ ኢና እኮ ንናፋቕ። ያ፣ ኮለና ንፋቐር፣ እንታይ ኣሎ? ገለ መለ ምስ በልኩም እንታይ ምስ ትኾኑ? ስለዚ ኣነ ሕጂ እንታይ ይገርም ስለኩም? ዝገበርኩ ነገር ክነግረኩም። ተረዲኡኒ። ንመሬት ሲ ቀሪበ ከም ዘለኹ ተረዲኡኒ። ንመሬት ገጸይ ሲ እንታይ ኮይነ ኣለኹ? ቀሪበ ኣለኹ ሕጂ። ናብቲ ሓመድ ቀሪበ ኣለኹ። ስለዚ እንታይ ገብር ኣለ ማለት እዩ? ግድፍ ኣቢለ ክልወጥ፣ እቲ ማዕረ ሽኮር ክብል። ከማ ከመና ኣበይ ኣሎ እንዳበልኩ፣ ያ፣ ብሰላም በቃ። ሓቀይ ከማ እንዲህ ቦታ። እዋ። እዋ፣ ምክንያቱ ብዛዕባ ካልእ ሰብ ኣነ ምሳሌ ክጥቀም ኣይክእልን። ንምንታይ ደንጉላታት ዳሕሪ ሽዑ ደንጉላ ፍርሓኒ እዩ። ስለዚ ሕብረት እንታይ እዩ? ፍቓድ ይሓትት ማለት እዩ። ብፍቓድ ኢና ሓቢርና ዘለና ኣምላኽ ይባረክ። ይኹን ንሕና ሲ ብፍቓድ ኢና። ኣነ ክሪአኩም ከለኹ፣ I don't know፣ ሕጂ እዛ ኒው ይርስ ብጣዕሚ ናፊቐ እያ። ንምንታይ ትበልኩም ዘለኩም? እቲ ህዝቢ ምልእ ኢሉ ሲ ውሽጠይስ በቃ ናይ ሓጎስ መሊእዎ ነይሩ። ኣምላኽ ይባረክ። ናፊቑኒ። ናፊቑኒ። ሕጉስ ትብል በቃ ኣምላኽ ይባረክ። ኣሕዋትካን ኣሕዋትካን ክትሪኦ ከለኻ። እግዚኣብሔር ይባረኩም። ብእውነት ኣነ ፐርሰናል እንታይ ሓስቡ፣ ኣብዚ ክትመፁ ከለኹም ሲ ፐርሰናል ንዓይልኩም ኢልኩም ከም ትመፁ ዘሎ ጥራሕ ይስምዓኒ። I don't know ከመይ ከም ዝስምዓኩም ይፈልጥኒ። ያ። እብነዘን ወድና ምስ ሰበይቱ ካብ ርሑቕ ዓዲ ምስ መፀ ሲ ከምዚ ንሓቂ ሕጉስ ኢለ። ኣይገርመካን? ከምኡ ዶ ኣይገለፀ እኳ እኔ። ያ። ንሕና ስለ ዘለና እዩ መፅኡ ኣብዚ፣ ይኮነ እንዶ? እምበር፣ ቪክቶርያ ሲ ቀረባ ስለ ዝኾነ ኣይኮነን። ጎይታ ይባረክ። ብእውነት እዚ ኢንጆይ ንግበሮ። ያ። ሪኢኹም ተፃወትቲ ኩዕሶ ኣለዉ፣ ሓቀይ ዶ? ኣሎ፣ ተፃወትቲ ኩዕሶ ኣለዉ እኒኦ፣ ሓቀይ? ኩሉ ግዜ ትርእይዎ መብዝሕትኡ ሰብ ኣፉ ከፊቱ እዩ ዝርኢ። እንዳበለ በቃ ገሊኡ ብእግሩ ይተለሓረም እዩ፣ ሓቀይ? ዝገብር። ሪኢኹም ዶ ኣለኹም? መች ትርቡናት ናይ ቀደም ናይ ኣስመራ እንተሪኢኹሞ ኣብቲ ክሳይ ምሽ ኮፍ ክብል ገሊኦም ብእግሮም ገይሮም ነቶም ቅድሚኡ ዘለዎም ሰብ እንዳሃረሙ እኮ ተፈጢሩ ነይሩ ሓደ ግዜ። ግን እታ ጎል ሓደ ሰብ እዩ ዘእትዋ፣ ሓቀይ? ኩሎም ግና ብዕላማ እንታይ ገብሩ ስለኩም? ነታ ጎል ከመይ ገይራ ከም ትኣቱ ይቃለሱ ኩሎም። ኣይገርመኩምን? እዚ ንዝሓልፍ ነገር እዩ ኢልዎ ጳውሎስ። ኣነ ንስኹም ግና ዘይሓልፍ ነገር ይጽበየና ኣሎ። ስለዚ ኩላህና ዕላማና ንሓንቲ ነገር እንተ ደኣ ኮይኑ ተስኢና እንታይ ኮይኑ ስለኩም? ክንዕወት ኢና። መን ስለ ዘሎ መስለኩም? መንፈስ ቅዱስ ከዓ ምሳና ስለ ዘሎ ኣምላኽ ይባረክ። እዚ ጎይታ ሰዓሪ ከዓ ምሳና ስለ ዘሎ። ያ። ነዚ ብኣካላት ሰብ መሲልዎ ኣሎ ጳውሎስ። ሓቀይ? ኣካላት ሰብ። ኩሉ ሰብ ኢድ ኣይኮነን ኢልዎ። ሓቀይ ዶ? ኢድ እንተዝኸውን ነይሩ ሲ፣ እቲ ምኻድ ኣበይ ክርከብ እዩ? ኣይኮነን ዶ? ገለ ነገር ካብ ዝመኾ ስር ከይድ፣ ሕጂ ሲ ክንደይ ነገር ይሰርሕ ኣሎ ኣብ ኣካላተይ። ኩሉ ይሰርሕ። ኣይገርመኩም? እግረይ ዝኸይድ ዘለኹ እንተገና ከም ሓንቲ ነገር ብኢደይ ከልዕላ። ከምዚ መልኣኽ ኮይነስ ዝር ኢለስ ከደ ከምፃ ኣይክእልን እየ። ኩሉ ኣካላትና ይሰርሕ ስለ ዘሎ፣ ኩላህና ብሕብረት ኣይፅበበና፣ ኣይፅበበና ኣሕዋተይ። ያ። ተጎሰና ኣይምሰለና። ምክንያቱ እቲ ተቐባሊ፣ እቲ ዝቕበል፣ እቲ ህያው፣ እቲ ንዘለኣለም ዝነብር ተቐቢሉና እዩ። ካብኡ ዝዓቢ ወላ ሓንቲ ነገር የለን። ያ። ዳዊት ተቐቢሉኒ ኣይተቐበለኒ ኢለሲ ክመራመር እንታይ ይሕልፎ? ኣይንሕልፍ ግዜና፣ ኣይነጥፍእ። ሕብረት ከም ዝኣምሰለ ጽቡቕ ነገራት ኣለዎ። ጎይታ ይባረኽ። ስለዚ ሕብረት እንታይ ይኸውን? ብፍቓድ ዝግበር ኢልናዮ፣ ሕብረት ብዕላማ እዩ። ግን ኣብ ሕብረት ኩሉ ሰብ ሓደ ዓይነት ማለት ኣይኮነን። ተረዲእኩም ኣለዎ? ሕብረት ማለት ሓደ ማለት ግና ኣይኮነን። ተረዲኡ ካልእ ዝብሎ ዘለኹ? ሕብረት ማለት ሓደ በበይንና ኢና። እዚኣ ጥራሕ ንረዳእ። ኦኬ? ኦኬ፣ ኣምላኽ ይባርኩም። ጠንቂ ሕብረት እንታይ እዩ? እንተ ደኣ ናይ ሕብረት ጠንቅስ እንታይ እዩ? እንታይ መስለካ? ሕብረት ንኸይህሉ ጠንቂ እንታይ እዩ? ዘይምቅብባል ሓደ። ካልእ? ኣነነት። ብዓብዩ እሱ ዓብዩ። ኣነነት። እወ፣ ስምዑኒ። መን ኣሎ ከማይ? ኣነ እንዲ፣ ኣነ ጥራሕ ፊተውራሪ ክበሃል ደሊ፣ ኣነ ጥራሕ ቀኛዝማች ክበሃል ደሊ። ኣታ ሓመድ ተሰኪምካሲ እንታይ? ቀኛዝማች በሉኻ፣ ግራዝማች በሉኻ፣ ወላ ፊተውራሪ በሉኻ፣ ወላ ጀነራል በሉኻ፣ ክዳን እንዳሉ፣ ፍልልይ እኮ ክዳን ጥራሕ እዩ። ያ፣ እንታይ ዝበሃል እዚ ታርጌት ትኸይድ፣ ክዳን ጽቡቕ ከምዛ እንተለ ክዳን ትገዝእ፣ ኣብጃ ታርጌት ከይድካ። ግን ኣይልውጠካን እዩ። ሓመድ ሓመድ ኢኻ በቃ፣ ኣብኣ ኢኻ ክትኣቱ። ስለዚ ኣነነት ብጣዕሚ ሓደገኛ እዩ። ዘይርትዓውነት፣ ኢራሽናል ዘይምዃን በቃ። እሱ ስሩ እንታይ እዩ? ኣነነት እዩ። ኢራሽናል ኣይኮንካን በቃ። ርትዓውነት ዝበሃል ነገር የለን ኣብ ውሽጥኻ። ኣምላኽ ቁረጾ። ኣይተንክፈኒ፣ ኣይተንክፈኒ፣ ኣይተንክፈኒ። እንተ ደኣ ተቐራሪብካ ክትተናኸፍ ኢኻ እምበር፣ እንተ ደኣ ግድን ግድን ክትተናኸፍ ኢኻ። ካልእ ሰልፍ ራይቸስነስ ኣሎ፣ ዲፈንሲቭ ምዃን። ሰልፍ ራይቸስነስ በቃ። ገሊኡ ሰብ ኣሎ፣ ዝያዳ ስለ ዝጸለየ እንታይ መስሎ? ሓለፋ ኩሉ ሰብ ዝጸደቐ እዩ ዝመስሎ። ገለ ሰብ ኣሎ፣ ስለ ዝጾመ ሓለፋ ኩሉ ሰብ እንታይ ዝኾነ መስሎ? ጽቡቕ፣ ብምጽዋምካ ጽቡቕ ገበርካ፣ ብምጽላይካ ጽቡቕ ገበርካ። እንተ ደኣ ዘየንበርከኸካ ኮይኑ፣ ንታሕቲ ገዘ ይወስደካ ኮይኑ ግን፣ ኣይ፣ ስልካ ኢኻ፣ ኢኮኖሚያዊ ክሳይ ኢኻ ጌርካ ማለት እዩ። ያ፣ ገንዘብካ ኢኻ ሴቭ ጌርካ። ያ። ብምጽዋምካ፣ ብምጽላይካ፣ ንሓውኻ፣ ንሓብትኻ ሓፍ ክተብል እንተ ደኣ ኮይኑ ግን፣ ኣምላኽ ሰማይ ይባረካ፣ ኣጽቢቑኻ፣ ኣዕዚዙኻ፣ የፍስሰልካ በረኸቱ። ኣምላኽ ይባረክ። ንሰብ ግን እንታይ መለኩም? ናብ ትዕቢት ዘምጽኦ ነገር እንታይ? በቲ ዝገብሮ ነገር ኣይኮነን። ኣነ ዓስራተይ ይህብ፣ ኣነ ምጽውት፣ ኣነ ከም ዝኸውን፣ ከምዚ ኸኣ ኣይኮንኩን። ተጻሒፉ ኣሎ እኳ፣ ኣነ ኣይኮንኩን ዝብል ዘለኹ፣ ካብ መጽሓፍ ቅዱስ ዝዛረብ ዘለኹ። መጽሓፍ ቅዱስ ኢልዎ። ከሲርካ ኢልዎ ጎይታ። ገንዘብካ ንኸንቱ፣ ኣምላኽ ለማኒ ኣይኮነን። ቅዱስ ዳዊት ከምኡ ኢሉ፣ ካብቲ ዝሃብካና ኢና፣ ካብቲ ናትካ ዝሃብካና ኢኻ። ከምዚ ንቆልዓ ሃብ ኢልካ ትህቦ፣ ከምኡ እዩ። ያ፣ ስለዚ ትዕቢት ዘምጽእ ነገር እንታይ እንተበልኩምኒ፣ ኣነ ዝብል ነገር ይመጽእ፣ ንሱ ኸ እንታይ እዩ? ገይረ ማለት እዩ። ትፈልጡ ዲኹም? ነዚ ሓብቲ ኣነ ሕጂ ገለ እንተዝገብረላ፣ ገለ እንተዝገብረላ ደጋጊመ እንታይ ዝመስለኩም? ክገዝኣ ደሊ ብኡ ገይረ። ከምዚ ንሰበይተይ ዝፈተንኩዎ ማለት እዩ። ኣይሰርሕን እዩ ግና። ብምሃበይ ክሕጎስ ኣለኒ። ሓለፋ ኩሉ ግን ብምግባረይ እንታይ ክኸውን ኣለ መስለኩም? ንዓኣ ከመይ ጌራስ ካባይ ዝሓሸ ናብራ ትነብር? ኣይ፣ ኣምላኽ ርዳእ። ያ፣ ካባይስ ንሳ ከመይ ትጽብቕ፣ ከመይ ትሓይሽ? ኣብ ሓዳርና ከምኡ እንተንኸውን ጸገም ተረኽቡ መስለኩም? ኣይንርከብን፣ ኣይርከብን። ኣጋንንቲ ዝሓዞ ሰብ እንተዘይኮይኑ፣ ጥዑይ ሰብ መቸስ ጥዑይ ነገር ክፈልጥ ኣይጸግምን እዩ። ያ፣ ኣነ ብዙሕ ግዜ ዝብሎ ዘረባ ኣሎ። ንሰብ ክፈትዎ ኢልካ ኣይትፈትዎን ኢኻ፣ ክጸልኦ ኢልካ እውን ኣይትጸልኦን ኢኻ። እዚኣ ዘረባ ይሰምዐኩም ኣለኹም? ያ፣ እቲ ሰብ ባዕሉ እዩ ዝውስን። ማለት ሓቂ ዶ? እቲ ሰብ ባዕሉ ይውስን። ንነገር ከም ዝበለ እንተ ደኣ ኣሎ ኮይኑ፣ ንስኻ እንታይ ትገብር መስለካ? ወይ ከኣሊ እንተኾንካ፣ ከምዚ ኢልካ ኢኻ ትኸይድ፣ ናብ ገጽካ እንተ ደኣ ክትከይድ ኮንካ፣ ወይ ከኣ እንታይ ኢኻ ትገብር? ባክ ኣፕ ጋር፣ ዌልካሚንግ እንተ ደኣ ኮይኑ ግን፣ እንታይ ኣሎ ዘበኣሰካ ምስኡ? ሕጉስ ኢልካ ትቐርቦ፣ ኣምላኽ ይባረኽ። ፈረዲ ንኹን እንተ ደኣ መሓርቲ፣ ቃል ኣምላኽ እዩ። ሕብረት ከም ዝኣምሰለ ጸጋ ኣለዎ። ካልእ ምፍራድ እዩ፣ ምሽ ኢልና ኣላ። ሻርነት ከኣ ዝበሃል ኣሎ ቤተክርስትያን፣ ኣይገርመኩምን? እዋይ፣ ኣምላኽ ይርዳእና። ኣብ ቤተክርስትያን እንታይ ኣሎ? እንታይ ዝበልኩ? ሻርነት ኣሎ። ኣባና ዲኹም፣ ኣባና ዲኹም ዘሎ? ኣባና ጥራሕ ዲኹም ዘሎ? እ? ዓለም ካብ ትፍጠር ከምኡ ነይሩ። ነዚ ሃዋርያ ጳውሎስ እኮ ሰብ ቆሮንጦስ ጽቡቅ ገይሩ፣ ገሊኦም ናይ ክርስቶስ፣ ገሊኦም ኣብ መንጎኦም ምፍልላይ ኣሎ። ሻርነት እኮ እንታይ ትገብረካ? ፈላልየካ እዩ። ውጻእ ካብኡ። እንታይ ይጠቕመካ? ዝጥመት ሓደ ጥራሕ እዩ። ኣዒንትኻ ኣብ ስጋን ደምን ኣልዕሎ። እዚ እትርእይዎ ሰብ ሎሚ በቃ እዋይ ገሪሙ ዘሎ፣ ጽባሕ ንግሆ ኩሽኩሽ ኢሉ ተጠቕሊሉ ኣብ ሓደ ሳንዱቕ ክኣቱ እዩ። እዚ እኳ ክብሪ ረኺቡ ኣብዛ ሃገር ማለት እዩ። ወይ ከዓ ገንዘብ ዘሎ ሳንዱቕ ዝስርሓሉ ሃገር ኮይኑ። ሰብ ምስ ሞተ እዩ ዝኸብር ሓቂ ኣሎ፣ ሽዑ ከመይ ዝኣምሰለ ሳንዱቕ ስርሓልካ። ንዓይ ግን ሳንዱቕ ኣይደሊ፣ ወላ ክገብር ኢኹም ፍሉጥ እዩ። ደሊ፣ ያ፣ ፍሉጥ እዩ። ምክንያቱ ከምኡ ኢልሃኒ ጓለይ ነው፣ ከምዚ ገበር፣ ከምዚ ገበር ኳላ፣ ኣበይ ኮንካ ክትሰምዖ ኢኻ፣ በል ንሕና ንገብሮ ኢልሃኒ ነው። ነው ሓቂ፣ ከምዚ ኣነ ምስ ሞት ከምዚ ገበር፣ ከምዚ ገበር ተበልኳ ሲ፣ ከላ ኣበይ ኮንካ ክትሰምዖ ኢኻ፣ እንታይ ኢላ? ንሕና ኢና ንውስን ኢላኒ። እታ ሓንቲ ትለኩም። ግን ከምኣ እያ እታ መወዳእታ እንስሳ ማለት እያ። ንዑ ነቲ ዝወድቕ ነቲ ዝነብር፣ ነቲ ተሰአ፣ ነቲ ዝነብር ንዑ ጠምት። ኣዒንትኻ ኣብኡ ይተኸል፣ ኣምላኽ ይባረኽ። ያ፣ ኣብ መስቀሉ እንተጠሚትካ፣ ብርሃን ኢሉካ ኣሎ፣ ምዕራፍ 12፣ ኣብ መስቀሉ እንተጠሚትካ፣ ነገርካ ኩሉ እንታይ ይኸውን እዩ? ክርስታዕ እዩ። የማን ኣይትርኢ፣ ጸጋም ኣይትርኢ። ካልእ ግን እቲ ዋና ነገር ሎሚ ክዛረቦ ደልየ ዘለኹ ሕብረት ከመይ ይዕቀብ፣ ከመይ ጌርካ ትሕልዎ ዝብል ነገር። ስለዚ ንመለስ ኣብ መጽሓፍ ቅዱስና። ኣበይ ንመለስ? ኣበይ ንመለስ ንለኩም? ምዕራፍ 4 ቁጽሪ 3። እንታይ ኢልና? እንታይ ትብል ኣላ እታ ጽሕፍቲ? ነቲ ሕብረት መንፈስ እንታይ ግበሩ? ብማእሰር ሰላም ጌርኩም ክትሕልውዎ እንታይ ግበሩ? ተጋደሉ። ስለዚ ሕብረት እንታይ እዩ? ምኽንያቱ እንታይ መስለኩም? ሰብ ብስምዒት ብጣዕሚ እዩ ብዙሕ ዝግዛእ። ሓቂ ዶ? ሕጂ እዚ ሓወይ በቃ ሎሚ ሰላማዊ እዩ ዘሎ። ጽባሕ ነገር ገለ፣ I don't know፣ ምስ መን ተባኢስካ? መቸስ ምስ ሰበይቱ እኮ ኣይበኣስን እዩ፣ ድሓን ንሱስ። ኣይትበኣስን ኢኻ ምሽ? ያ፣ ብሩኽ እዩ እሱ። እግዚኣብሔር ይባርኽ። ግን ብገለ ነገር ጸርጸር ኢሉ መጽእ፣ ብገለ ነገር ምሽ? ያ፣ ሽዕኡ ህድእ ኢለ ንዕኡ ኣብ ክንዲ ምጥማትን ምርኣይን እንታይ ይኸውን መስለኩም? ኣነ ኸኣ ሪኣክት እገብር፣ ንዕኡ ግብረ መልሲ ክህብ ደሊ። ግብረ መልሲ ክህብ ከለኹ እንታይ ይኸውን ማለት እዩ? ፋሕ፣ ፋሕ ኢላ፣ ፋሕ ኢላ ከማን ትሕዝ፣ ኣይትሕዝን እያ። ያ፣ በታ ናይታ ግዜ እቲ ኣይኮነ። ከመይ ገይረ ግና ሲ እንታይ ከም ዝገብር መስለኩም ክሓስብ ዘለኒ? How can I listen to him? ህድእ ኢለ። መፍትሒ እንዲና ኩሉ ግዜ ንህብ ኩላህና፣ ከምዘይ ትገብር፣ ከምዘይ ሰርሕ፣ ኢልካ ስማዕ፣ ግዜ ሃቦ። ክርድኣካ ክእል እዩ። ኣይበኣሰካን እዩ። ስለዚ እንታይ ይብል ኣሎ ጳውሎስ? ነቲ ሕብረት መንፈስ ኢሉ ብማእሰር ሰላም ጌርኩም እንታይ ኢሉ? ክትሕልውዎ እንታይ ግበሩ? ተጋደሉ። ምሕላው ኣሎ ኢልዎ። ሕጂ ይሕልዎ እዩ ዘሎ፣ ምሽ ሓልዮ እኮ ነቲ ናቱ ጉዳይ ሓልዮ ኣሎ ኣይኮነን። ትማሊ ኣዕሩኽ ነርና፣ ሎም መዓልቲ ግና ከም ገለ ኮይኑ መጺኡ ኣሎ። ያ። ስለዚ እንታይ ክሕልወሉ ይመስለኩም? ትሕለብ ትሓድጋ። You know? ጉዳይ ምስ ካልእ ብምንታይ ከም ዝኾነ ኣይትፈልጦን ኢኻ። ያ። ነዞም ዓሸረስ ዛረቦም ነይረ ሓደ መዓልቲ። ከም ገለ ገርጨጮ እንተኢልኩም ወይ ከዓ ዋላ ምስ ሰበይትኩም ተባኢስኩም እንተለኹም ሲ ኣብ ቅድሚ ጠጠው ትበሉ ኢለ ዛሪበ ኣለኹ። ምክንያቱ ኮንታጅዮስ እዩ እዚ ክስታይ ነው። ከምዚ ኣምሰለ እቲ ኣቲቱድ ኮንታጅዮስ እያ። ሙድ እዩ ነገር ኮንታጅዮስ እዩ። ይጎድኣካ። እንታይ ኮይኑ እዩ? ኣብ ሕቶ ኢኻ ትኣቱ። ዝኾነ ኮይኑ ግና ጸጋ ኣምላኽ ተብዚልካ ግና ትጽልየሉ። ኣምላኽ ባረኽ፣ ሰላሙ ይብዝሓሉ፣ ልቡ ይፈወስ፣ መንፈሱ ይተሃደስ። ጽልየሉ። ኣብዚ ዘለዋ ቃላት ክንርኢ እንደሊ ኣለኹ። ብማእሰር ሰላም ዝብል ቃል ኣሎ ምሽ? እንታይ ኣሎ? እንታይ ቦንድ ዝብል ቃል ኣብቲ ናይ እንግሊዝ ብጣዕሚ ፈትየ፣ ንዑ ፈትየዮ፣ እቲ ናይ እንግሊዝ ፈትየዮ። ቦንድ ዝብል ቃል ኣሎ። ቦንድ ማለት እንታይ ማለት እዩ? ቦንድ እንታይ ዝገብር ማለት እዩ? ንክልተ ዝተፈላለዩ ነገር እንታይ ዝገብር እዩ? ዘጣብቕ እዩ፣ ኣይኮነን? እታ ትግርኛና ቁሩብ ክስታይ ኮይና ድኽም ኢላ። ማእሰር ምናልባት ክትፍንጣሕ እውን ትኽእል እያ። እቲ ክስታይ ግና እቲ ቦንድ ግሉ ማለት እዩ፣ ምሽ ኣይኮ? ኮላ እዩ በቃ። የላግበካ፣ ቦንድ ገብረካ። ንክልተ ዝተፈላለዩ ነገራት ቦንድ ትገብር እዩ። ስለዚ ስለዚ ንሕብረት ሓደ ክገብሮ ዝኽእል እንታይ እዩ ዘሎ? እንታይ እዩ ዝገብሮ ዘሎ? ንሕብረት ሓደ ዝገብሮ ዘሎ? ሰላም። ኣምላኽ ባርክ። ሰላም እዩ ዝብል ዘሎ። ኣነ ኮንኩ ዝብሎ ዘሎ፣ ባዕሉ እቲ ጽሑፍ ነንብቦ። ነቲ ሕብረት እንታይ፣ ነቲ ሕብረት ቦንድ ዝገብሮ ዘሎ እንታይ ይብሎ? ሰላም። ሰላም ከ ካበይ ዝርከብ? ካብ ምልኣት መንፈስ ቅዱስ እዩ። ኣይገርመኩምን? ዓሳ በዚ ክውሕጠካ ተዳልዩ ከሎ፣ መርከብ እንዳተናወፀት ኮላ፣ ኣቑሑታ ኩሉ እንዳፈሰሰ ከሎ፣ ሕጂ፣ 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 ሕጂ እንዳበልካ ከለኻ፣ እቲ መንፈስ ኣምላኽ ዝመልኦ ሰብ ግና እንታይ ኢሉ? ሓንቲ ንኸውን ኢና። ኣብ ማእኸል ማዕበል እንታይ ኣሎ? ሰላም ኣሎ። መን እንተሎ? የሱስ እንተሎ። እዚኣ ጥራሕ ርግፀኛ ኩን። ሮማይ ምስ ተባሃለ መን ኣሎ መስለኩም? የሱስ ኣሎ። ያ። ያ። ካብ ፈተና ከውፃና ኣይኮነን የሱስ። ኣብ ፈተና ግና መን ኣሎ? ከማን እንዲ ሓቀይ? ናብ ሓዊ እንታይ ኮይኖም ተደርብዮም እንዲ ቃል ኣምላኽ ዝብል ኣይኮነ? ናብቲ ሓዊ ተደርብዮም። ኣብኡ ግና መን ነይሩ? ካብ ሓዊ ይኮነና ዲሕንዎም። እንተ ደኣ ኣብቲ ሓዊ መን ነይሩ? የሱስ ነይሩ። ኣይገርመኩምን? ያ። ስለዚ ንሕና እንታይ ኢና ክንገብር ዘለና መለኩም? ነቲ ሰላም ብከምዚ ጌርና ክንሕልዎ ንኽእለሉ እንታይ ኮይና ኢና? ናብቲ ሰላም ዝህብ እንታይ? እንተ ተመዓቂብና እዩ ማለት እዩ። ንሱ እዩ ነዛ ንዓይን ሰበይተይን ሓደ ገይሩ ክሳብ ዓለም ዘፅንሐና ንሱ እዩ። ሕራይ? ፈሊጥክ መሽ ተዘራሪብና እንዲ ሓቀይ? ያ። ብተካ፣ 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 ብተካ ተባህለሉ ግዜ ነይሩ እዩ። ግን ኣይተበትከትክን ሳላ መን? ሳላ ክርስቶስ። ክርስቶስ እዩ ናይ ኩሉ ነገር። ኣእምሮኹም ይግዝኣዮ ንሱ። ኣእምሮኹም ንሱ እንታይ ግበሮ? ብሰላሙ ይምልኣዮ። ንመንነትኩም ንሱ እንታይ ግበሮ? ይለውጡ። ኣምላኽ ይባረኽ። ያ። ምክንያቱ ንዕላማ ኢኹም ተፈጢርኩም። ድሓር ቅድሚኡ ዘሎ ቁፅሪ እንታይ ኣሎ? ቁፅሪ 2 እንታይ ኢልዎ ኣሎ? ብትሕትና ዘበለ፣ ብልውሃት ዘበለ፣ ብህዳ ዘበለ እንታይ ገበረ? እንታይ ግበርልኩም? ንሓድሕድኩም እንታይ ግበሩ? ብፍቕሪ እናተፃወርኩም። እሳ እንድያ እታ ዝኸበደት ዘላ። ንሳ እታ ዝኸበደት ዘላ እሳ እያ። ምፅዋር እያ፣ ምሽ ሓቀይ? ያ፣ ኣምላኽ ርዳእና። ያ፣ ብፍቕሪ ግን እንታይ? ዳዊቶም ሓውዮ ከይዱ፣ ዳዊቶም፣ እዚኣ ሲ እንታይ መስለካ? ኢለ ንዑ ሕቶ ክሓቶ ክእል። እዚኣ ከምዚኣ ሲ ከመይ ትመስለካ? ክብሎ ከለኹ፣ ዋ፣ ኣታ ኢሉ ሓሲቡላ ባዕሉ እንታይ ገብር መስለኩም? ለውጢ የምፅእ። እንተዘይኮነ ግና፣ እዚ ትገብሮ ዘለኻ ንስኻ እንተ ደኣ ኢለዮ፣ እንታይ ገብር ንስኻ? Who are you? መን ኢኻ ንስኻ ይብለኒ። ኦኬ? ዋላ ሓደ ኣይኮንኩን ኣነ። ሰብ ብፍቓዱ እዩ ዝነብር፣ ኣይኮነን? ዋላ ብባርነት ከማንሲ፣ ተገዚኡ ብገንዘብ ከማንሲ፣ ብውሽጡ ግና እንታይ ኣይኮነን? ሬበልየስ እዩ፣ የለን። ስለዚ እንታይ ኢሉ ኣሎ ጳውሎስ ቅድሚኡ? እቲ ኬሚስትሪ ክዛረብ ከሎ ብትሕትና እንታይ ኢሉ ዘበለ? ብዛዕባ እዚ ቅድሚ ሕጂ ዛሪበ ኣለኹ። እታ ትሕትና ትብላ ርእሲ ንገዛ ርእሳ ብዙሕ ተዛረብ ኣርእስቲ እያ። ነዊሕ፣ ነዊሕ ትኸይድ እያ። ኣነ ጽሒፈ ኣለኹ፣ ነዊሕ። ባህርያት ናይ ትሕትና፣ መንነት ናይ ትሕትና፣ ኣተጋግብራ ትሕትና ሲ ነዊሕ፣ ነዊሕ ኣርእስቲ እዩ። ነቶም ክምህሩ ብሕጂ ዘለዎም ዕድል። ልውሃት፣ ቀላል ነገር ኣይኮነትን፣ ቀላል ድያ? ልውሃት ቀላል ኣይኮነትን፣ ግን ኣምላኽ ጸጋ እንተብዚሑልካ፣ መንፈስ ኣምላኽ እንተገዚኡካ ግን፣ ኣብ ውሽጥኻ ዘሎ፣ ዝነብር ዘሎ ናይ ኣምላኽ መንፈስ ተዳ ኮይኑ ግን፣ ልዋህ ክትከውን እንታይ ይከብደካ? ኣይከብደካን እዩ። ጁባ ኣለካ፣ 10 ጁባ ዘለዎ ሰብ ሲ፣ ብእውነት፣ ሓደ ጁባ እንተሃብ እንታይ ኣለዎ? ኣይከብደካን እዩ፣ ኦኬ? እዎ። መሊኡልና እዩ፣ ሃገር ኣሜሪካ መሊኡ እዩ። ያ። መሊኡና እዩ። ሓደ ካብቲ ዘበኣሰና ምስ ሰበይቲ ካብ ኣስመራ ክትመጽእ፣ እቲ ኩሉ ኣንሶላታት ሲ ኣበይ ጌርካዮ ኢላ ሓይታ መጀመርያ። ያ። ድሓር ኣነ ኸዓ፣ ግብረ ይፈልጥ ኣለኹ። ኖ፣ ኦርጋናይዝ ገይረዮ ኢለ፣ ኦርጋናይዝ ገይረዮ ኣለኹ ኢለ። ሓሶት ድያ ኣይኮነትን? ኖ፣ ኖ፣ ሓሶት ኣይኮነትን። ሓቂ ኣላታ። ግን ገለ ኸ ኣላታ ምሳኣ። ግን በዚሑ ዓቕሉ ጸቢቡ እቲ ገዛ። ዘይብሎም ኣለዉ ካልኦት፣ ዋ፣ ዘይጥቀሙሉ። ኣይገርመኩምን? ማለት ብዛዕባ ገዛ ርእሰይ ክዛረብ ጸገም የለን። ምክንያቱ ሲ ኣይትገድፈኒ ኣይገድፋ፣ ቀሪብና ኢና። ኖ፣ ኖ፣ ከምኡ እንዲ፣ ሚልካ ከምኡ ኢላታ እኮ እያ ቀደም። ያ፣ ብዛዕባይ ተዛሪብካ ኢላ ብጣዕሚ ነዲራ። መኪና ምስ ኣተናዮ ሚልካ ንእሽቶ ጓል ኮይና ኣብ ድሕሪት መኪና ሒዝና ኸይድና ነርና። ዳሕራይ ኮርያ፣ ኣነ ኸዓ ሱቕ ኢለ መኪና ይዝውር ነይረ። ሽዑ ስምዒ ኢላታ፣ እቲ ኸዓ ኣነ እንተ ሞትኩ ኢላታ፣ ሰይቲ ፓስተር ኣይከውን ኢላታ። ድሓር ንእሽቶ ቆልዓ ኢልና ንሕና ብደት ጌርናያ ሲ፣ ህ? እንተ ሞትኩ ሰይቲ ፓስተር፣ እዚኣ ገና it comes with a package ኢላታ። በቃ ምስኡ ትመጽእ እዩ፣ ስለዚ ኣይትግረም ኢላታ። ዳርጋ 40 ዓመት ቀሪቡ፣ 30 ገለምን ዓመት። ሕጂ ወላ ሓንቲ ክትልውጦ ኣይትኽእልን ኢኻ። ምክንያቱ ብዛዕባ ካልእ ክትዛረብ ኣይትኽእልን ኢኻ። ብዛዕባ ዘይትፈልጦ ነገር ክትዛረብ ትኽክል ኣይኮነን። ያ፣ ትኽክል ኣይኮነን። ክንዲ ምንታይ ከም ተሓሊላ ትፈልጥ? ኣነ እውን ክንዲ ምንታይ ከም ተሓሊለ ይፈልጥ? ክሳዕ ኣብዚ እዋን እዚ፣ 55 ዓመት፣ 50 ዓመት ክንለዋወጥ ከም ንቃለስ፣ 55 ዓመት ከኣ ልዕሊኡ ካብ ንፋለጥ ጸኒሕና ኣለና። ኣይገርመኩምን? 55፣ ዝያዳ እምበር፣ ዝያዳ 55። ያ። ስለዚ ድሕሪ 50 ገለን ዓመት፣ I don't know፣ ሰኺርና ክንከውን ኣለና መስለኒ። ስለዚ ልውሃት ዘበለ፣ ብድሕሪኡ ኸዓ ሕድኣት ዘበለ እንታይ ኣሎ? ብድሕሪኡ ኸዓ እንዳሓደርኩም ከ እንታይ ብፍቕሪ ተግበሩ እናተጻወርኩም ዝብል ቃል ኣሎ። ኣይገርመኩም? ምጽዋር የድሊ። ድሓን ኩሉ ክገድፎ እንድየ እዚ ብዙሕ ኣውትላይን ኣሎ ኣብዚ ነቶም ዝምህሩ ንገድፈሎም። ግን ኣብዚ ዓመት እዚኣ ክኸውን ዝደልዮ ዘለኹ ኣነ ዝምነዮ ዘለኹ ኣብ ልበይ ዘሎ ነገር ክካፍለኩም። ቀዳመይቲ ትምህርቲ እንታይ ተባሂሉ? ዘይተምሃረ የድህን፣ ዘይተወቕረ እንታይ ኣይጥሕን ድዩ ዝበሃል ዘረባ ኣሎ። ትምህርቲ ክንመሃር። ኣብዚ ጽሑፍ ኣሎ፣ ከም ብዋስ ሓሲበ ነበር ገዲፈዮ ዘለኹ፣ ኣብታ ምዕራፍ ኣሎ። እንታይ፣ ብንፋስ እንታይ ኢሉ? ኔኖጀው ንብል ከይንኸውን። እዚ ዘመን እዚ ብፍላይ ከምዚ ዘመን እዚ ሓዋርያ ጳውሎስ ናይ ሎሚ 2000 ዓመት እንተ ደኣ ከምኡ ኢሉ ተዛሪቡ፣ ሎሚ ግዳይ ክንደይ እዩ? ኢንተርነት፣ እንታይ ዝበሃል እዚ? ዩቲዩብ፣ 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 ዩቲዩብ። ኣየናይ እዩ? ኣየናይ እዩ ትኽክል፣ ኣየናይ ትኽክል ዘይኮነ ከማን ኣብ ዘይንፈልጥ ዘመን እዩ። ስለዚ ግን ቃል ኣምላኽና እንተ ደኣ ኣንቢብናዮ፣ እንተ ደኣ ፈሊጥናዮ፣ ቃል ኣምላኽና እንተ ኣጽኒዕናዮ ግና እቲ ካብቲ ሓለሎ ንወጽእ። ስለዚ እንታይ ንከውን ኣለና ማለት እዚ ንምሃር ኣለና። እግዚኣብሔር ኣምላኽ ኣብ ማእኸልና ብዙሓት ኣገልገልቲ ኣለዉ። ኣብኡ እንታይ ኢሉ ኣሎ? ዝተፈላለየ ህያባት ተዋሂቡ ኣሎ ኣይኮነን? ነፍሲ ወከፍ ሰብ ጸጋ ተዋሂቡ ኣሎ። ነፍሲ ወከፍ ሰብ ከኣ እንታይ ኣለዎ? ጽዋዓ ኣለዎ ኢሉ። ጽዋዓ ዝብል ቃል ቮኬሽን ዝብል ቃል እዩ። ቮኬሽን ማለት ከኣ ቅድሚ ሕጂ ዛሪበ ኣለኹ፣ ምሂረ ኣለኹ። ቮኬሽን ማለት ከኣ ካብ እግዚኣብሔር ዝወሃበካ መንነት ወይ ከኣ ካብ እግዚኣብሔር ዝወሃበካ ታለንት እዩ። ፕሮፌሽን ግን እንታይ ኢልና ኣለና? ፕሮፌሽን እንታይ እዩ? ባዕልኻ እተጥርዮ እዩ። ገንዘብ ክትረክብ፣ ዶላር። ስለዚ ኩላህና ምሁራት ክንከውን ይደሊ ኣለኹ። ኣምላኽ ባርኩም። ነዚ ቃል እዚ እንታይ ግበሮ? ንብልዓዮ፣ ነንብቦ፣ ህይወት ኣለዎ። ዘመናት፣ ዘመናት ሓሊፉ፣ ዘመናት፣ ዘመናት መጺኡ ኣይተለወጠን። ሕራይ? ኣምላኽ ባርኩም። እቲ ካልእ ናብ ህዝብና ምኻድ እዩ። ኦኬ? ናብዚ ከም ደቂ ያዕቆብ ኮፍ ኢልና ግዜና ኣይነሕልፍ። እኽሊ ኣበይ ዘሎ ኢልዎ? ኣበይ ዘሎ እኽሊ? ኣብ ግብፂ። ኣብ ግብፂ ኸ መን ኣሎ? መን ኣሎ? እዎ። ንግብፂ ክንከይድ ከለና ግና፣ ቀዳማይ ንግብፂ ትረዱ ተባሂልና ዲና? ግን ንግብፂ ክንከይድ ከለና ግና እንታይ ሒዝና ንኸይድ መስለኩም? እንታይ ሒዝና ንኸይድ? በትሪ ሙሴ ኣይኮነን? ያ፣ እቲ ዘውፅእ በትሪ ሒዝና ክንከይድ ኣለና። ምክንያቱ ኣብርሃም ምስ ከደ ክልተ ጌጋ እዩ ተጋግዩ። ሓደ እንታይ ገይሩ መስለኩም? ሓስዩ። ካልኣይ እንታይ ገይሩ? ንኣጋር ሒዙ መጺኡ። ኣይኮነን? ግብፂ ከይድካ ኣጋር ሒዝካ እንተ መጺኻ እንታይ መጥፍኢ ኢኻ እዩ። እግዚኣብሔር ረዲእዎ እምበር ሓዳሩን ክፍንጣሕ፣ ዕላማ ሓሳቡን፣ ሓሳብ ኣምላኹን ክፈርስ ይኽእል እዩ። ስለዚ ምኻድና ኣገዳሲ እዩ ማለት እዩ። ናብ ኣሕዋትና፣ ናብ ህዝብና ክንከይድ ኣለና። ሙሴ እንታይ ዝበለ? እንታይ ዝበለ? ናብ ኣሕዋቱ እንታይ ገበረ? ከደ እዩ ዝብለና፣ ሓቀይ? ስለዚ ክንከይድ ኣለና። ከይድና እንታይ ንገብር ኣለና ማለት እዩ? ከመይ ኣለኹም ክንብል ኣለና። ደሓን ዶ ኣለኹም? ሓደ እቲ ጸገም ግና እንታይ መስለኩም? እቲ ዓቢ ጸገም ንገብሮ ግና እንታይ መስለኩም? ከይድና ንሰባት ክዛረቦ ዶ? ክበሎ? ፈረዲን ይኹን፣ ጽቡቕ፣ ብቐሊሉ ፈረዲን ይኹን። እዚ ሒዝካዮ ዘለኻ እምነት ከንቱ እዩ እንተኢልና ንሰብ እንታይ እዩ? ኦልሬዲ እንታይ ጌርና ኣለና ማለት እዩ? ከመይ ዝኣምሰለ ምግቢ ከሽንካ እዚ ኣብ ሓደ ረሳሕ በቃ ጭምልቕ ዝበለ ኣቕሓ እንተይብካዮ ንሰብ እዚ ኣይትብልዓዮ እዩ፣ ኣይኮነን? ሪኹም? ነቲ ብዙሕ ጽቡቕ ነገር እታ ንእሽተ ነገር ተገይራትላ ማለት እዩ። ኣበላሽያቶ። ስለዚ ኣካይዳና ጽቡቕ ይኹን ማለት እዩ። ሓልዮት ይሃልወና። ብዙሕ ምስክር ክንምስክር ንኽእል ኢና፣ ግን ሓልዮት ይሃልወና። ኣካይዳና ጽቡቕ ይኹን፣ ኣዘራርባና ጽቡቕ ይኹን። እንታይ ገድሸና? እምነትና ክንሸይጥ ኣይንኽእል ንሕና። እንታይ ኣለና? እምነትና ክንሸይጥ ኣይንኽእል። እንታይ ደኣ? ከይድና እስቲ መን ምዃንና ንሕና ነርእዮም። ድሓር ብኣና ክግረሙ እንተ ደኣ ጀሚሮም ካንኻ፣ ብኣና ክግረሙ እንተ ደኣ ጀሚሮም ካንኻ እንታይ? እቲ ኣባና ዘሎ ንገሮም። ኣባና ዝረአ ነገር ዘሎ ግና ወላ እንተ ነገርናዮ እውን ዋጋ ብሉን። ያ፣ ኣብዚ ኣሎ ሓዊ መገላገልቲ እግዚኣብሔር ይባረኮ። ተመስገን ካብ ደስ መጺኡ ኣሎ። ንሓደ ዕላማ ንዓይ ኣለና፣ ኣብ ሓቢርና ኣምላኽ ይባረኽ። ብዛዕባ መጻኢ ወለዶ፣ ንወለዶ ዝኸውን ነገር ብሓንሳብ ኮይና ንዓይ ኣለና፣ ኣምላኽ ይባረኽ። ኣብኡ ብዙሕ ነጢፍና ኣለና፣ ጎይታ ይባረኽ። Thank you። ትማሊ ምስክረለይ ነይሩ ነው። ከመይ ገይሩ እቲ ኣብ ጎይታ ዝመጸሉ ግዜ ሲ ወንጌላዊት ሰበይቲ ነይራ መሳርሕተይ። ከማ እንዲህ ኣልካ ንዓቀ? ንሳ ሲ ንህይወተይስ ማሪኻቶ ኢሉ በቃ። ኣብ ማእኸልና ኣላ፣ ኣምላኽ ይባረኽ። ኣብ ማእኸልና ኣላ። ብዛዕባ ይምስክረለይ ነይሩ። ኣይገርመኩምን? ሕጂ እዚ ነዚ ህይወታ ዝለወጦ ሲ እንታይ እዩ? እዚ ቶኒ ኤቨን ዝበሃል ሰብኣይ ይዛረብ ነይሩ ነው። ኣደይ ሲ ነቦይ ክትፈትሖ ሲ ወሲና ኢሉ። ወሲና፣ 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 ወሲና። ምስ ቶኒ ኣይከውንን እዩ ድሕሪ ጂላ ኢሉ። ቶኒ ግን ብኡ ማለት ቶኒ፣ ኣቦኡ ግና እንታይ ኮነ ምስለኩም? ብፍቓድ ኣምላኽ ዕድል ረኺቡ ጌታ ኢየሱስ ክርስቶስ ተቐቢሉ። ምስ ተቐበለ ይመጽእ ገዛ እሞ ከምቲ ቀደም ክኸውን ደልያቶ ሰበይቲ ኣይኮነን። ወላ እንተጸረፈቶ፣ ወላ ዝበለ ተበለት፣ ወላ ሓንቲ ይብል ኣሎ። ድሓር ገሪምዋ፣ እዚ ንቶኒ ዝለወጠ ነገርስ እንታይ ክኸውን ኣሎ ኢላ። ድሓር ኣበይ ኻ ትኸይድ ኢላ ሓታቶ፣ ድሓር ሽዑ ናበይ ከም ዝኸይድካ ሒዝዋ ኸይዱ ንሱ ማለት እዩ። ኣብኡ ኸይዳ ንሳኻ ተለዊጣ። ኣቦይ ሻድሻይ ክፍሊ ወዲ ኢሉ። ያ። ይገርመኩምን? ኣቦይ ሻድሻይ ክፍሊ ወዲ ኢሉ። እዚ ቶኒ ኤቨን ዝበሃል ሰብኣይ ትፈልጦ ኢኹም፣ ምሽ ሓቀ? ደቁ ፍርዮም ምርኣይዎ፣ ንዓለም ሙሉ ዝተረፍ ፍረ ኣሎ ሰብኣይ ኣይኮነን? It starts with one። ንእሽተይ ነገር። ያ፣ ንዕና ኢሉ ወጢጡ ይኮነ ወሲድዋ። እንታይ ደኣ ህይወቱ እንታይ ገይርዋ? ከምዛ ካላሚታ ጎቲቱ ወሲድዋ ናብቲ ክስታይ ማለት እዩ። ተለዊጣ ኣምላኽ ይባረኽ። ስለዚ ንሕና እዚ ሃይማኖትካ፣ እዚ ኣደብካ፣ እዚ ገለመለ ዘይኮነ እንታይ ንብለኩም? ከይድና ህይወትና ኢና ንሸጠሎ። ድሓር ክሓቱና ምስ ጀመሩ፣ እሞ እቲ ንዓይ ዝለወጠኒ ሓቂ እኮ እዩ። ኣነ ከመይ ዝኣምሰለ ኣኽራሪ ሰብ ነይሩ ድዩ? ተዋህዶ ዘይኮነ ኩሉ ብላሽ፣ ኣይትኮርዩ። ሃራይ ከንሻ እንታይ ኢሎምኒ? ውይ! ካቶሊክ እንታይ ኢሎምኒ? ውይ! ኩሉ ወላ ሓንቲ። ሎሚ ግና እግዚኣብሔር ኣብኡ ከም ዘሎ፣ ክብሪ ኣምላኽ ኣብ ሰብ ከም ዘሎ ርኢ ኣለኹ። ኣብ ነፍሲ ወከፍ ሰብ። እስላማይ በሎ፣ ገለ በሎ፣ it doesn't matter። ኢየሱስ ምስ ለወጠካ ኢኻ ካልእ ሰብ ትኸውን። ያ። ድሓር ካልእ ክንዓይ ከለና እናተናበብና፣ እዞም ጦር ሰራዊት እንታይ ይብሉ መስለኩም? ነቲ ውግእሲ ብኸመይ የካይድዎ? እንታይ ይብሉ? ኣብ ቀረባ ግዜ ሰማዕኳ ዘረባ። እንታይ ይገብሩ? እናተናበቡ። ንውግእሲ እንታይ ይገብሩ? እናተናበቡ። ብዙሓት ሰራዊት እንዲዮም፣ እቲ ሓደ በቲ ሓደ፣ እቲ ሓደ በቲ፣ ግና ኩሎም እንታይ እናገበሩ? እናተናበቡ። ብሓደ ንዕየ ማለት እዩ። ንሓደ ዕላማ። ራይት? ስለዚ ብሕብረት ክንዓየ ኢና ኣምላኽ ይባረኽ። እቲ ሓለፋ ኩሉ ግና እግዚኣብሔር ኣቦ እንታይ ከም ዝገበረልና ብወዱ ብኢየሱስ ክርስቶስ ኣብዚ ዘርዚረ ብዙሕ ጽሒፈ ኣለኹ። ግዜ ስለ ዘየለ፣ እታ ግዜ ስለ ተዓዝረት ገዲፈ ኣለኹ። እግዚኣብሔር ኣቦ እዚ ዘይበሃል ነገር ገይሩልና ኣሎ። እዚ ንዓና ዓቢ ነገር እዩ። በቃ መንነትና ተረዲና ክንነብር፣ ኣይደንቲቲ ናትና እንታይ ክዋኑ ትብዓት ክስምዓና፣ በቃ ሰብ ዝበለ እንተበለ ብዘየገድሰና ኣይኮነን ክንነብር። ምክንያቱ መንነትና ስለ ዝፈለጥና። ኣገልግሎትና ኩሉ ብምልኣት ዘመርትና እንታይ ይኾን? መንፈስ ቅዱስ በቃ ክፈስ ኣብኦም ኣይኮነን? ያ ክወፁ ከለዉ ሲ ቃል ትንቢት እግዚኣብሔር ኣምላኽ ብኦም ክወፅእ። መንፈስ ዳዊት ኣብኦም ክኸውን፣ በቃ ንኣምላኽ ባርክ። ያ፣ ሰበኽትና መንፈስ ቅዱስ መሊእዎም ትንቢት ክዛረቡ፣ ጎይታ ይባረኽ። ምግላጽ ክህሉ፣ ኣብ መድረኽ ምስ ዘይወስ ምግላጽ ክህሉ ኣሎ፣ ኣምላኽ ባረኽ። ፈውሲ ዝኸውን ነገር፣ ጎይታ ይባረኽ። እዚ እዩ እቲ ክሳይ ክኸውን ዘለዋ ማለት እዩ። ኣምላኽ ባረኽ። ኣብ ማእኸልና ሓደ እኳ ድኹም ከይርከብ፣ እዚ ዕላማና ክኸውን ኣለዎ። ከመይ ኣለኻ? ኣበይ ኣለኻ? ብኩሉ ነገር፣ ሆሊስቲክ ዝኾነ ነገር። ሆሊስቲክ፣ በቃ፣ ሙሉእ። ብናብራ፣ ብኩሉ ነገር። ኣብ ማእኸልና ሓደ እኳ ድኹም ከይርከብ። ደቅና ብፍልጠት ኣምላኽ እንታይ ክኾኑ? ክመልኡ፣ ኣምላኽ ባረኽ። ብኩሉ መንገድታቶም ከዓ ዕዉታት ክኾኑ። እዚ ኢና ንገብር። ኣብ ጸሎትና፣ ኣብቲ ዕለታዊ ጸሎትና፣ ኣብቲ ዕለታዊ ሓሳባትና እዚ ክኸውን ንደሊ። ጎይታ ይባረኽ። እግዚኣብሔር ቀረባ እዩ። ያ፣ እግዚኣብሔር ቀረባ እዩ። ያ፣ ንፍለጦ፣ ንቕረቦ፣ ክረድኣና እዩ። ስለዚ እዛ ዓመት እዚኣ እንታይ ትኸውን እያ? ዓመት እንታይ ትኸውን እያ ክንብል ዘለና? ዓመት ፍረ ክትከውን ኣለዋ፣ ኣምላኽ ባረኽ። ዓመት እቶ እቶ፣ ዓመት እንታይ ምኳን እዩ? ዓወት ክትከውን ኣለዋ። ያ፣ እዚ ኢና ንምነ ዘለና ማለት እዩ። ስለዚ እዚ ስለ ዝኾነ እቲ ናይ እግዚኣብሔር ሓሳብ ኣነ እውን ኣብ ልበይ ዝፈስስ ዘሎን ስለ ዝኾነ ኣብዛ ዓመት እዚኣ ኣነ እቲ ኣብ ልበይ ዘሎ ጎይታ ዘቐመጦ ነገር ክገብር ተዓጢቐ ኣለኹ። ንስኹም ከዓ ምሳይ ኩኑ። ኣምላኽ ይባረኩም። እግዚኣብሔር ሰናይ እዩ። ንዓበል ዘለዓለም።